እንቋዕ ብድሓን ናብ መደብ Essential English Conversation መጻኹም። እዚ ንተምሃሮ ቋንቋ እንግሊዝኛ ኣዝዩ ኣድላይ ዝኾነ መደብ እዩ። ኣነ ተመስገን በሃል። ኣብ ናይ ሎሚ መደብ ብዛዕባ ቀረባ ኣዝማድኩም ንኽትዕልሉ እትኽእልሉ ኣገባብ ክትመሃሩ ኢኹም። ሕጂ ክልተ ሰባት ብዛዕባ ኣዝማዶም ዝገበርዎ ዕላል ንስማዕ። How many cousins do you have? I have 11 cousins. How about you? I have 4 cousins. ዝኸብድ እንተመሲሉ ኣይትሻቐሉ። ነዚ ናይ ክልቲኦም ዕላል ከፋፊልና ብምቕራብ ንኽትለማመዱ ክንሕግዘኩም ኢና። ካዝን ዝብል ቃል ካብ ሓወቦ፣ ኣሞ፣ ኣኮ ከምኡውን ሓትኖ ንዝውለዱ ዝገልጽ ቃል እዩ። ንኽጥዕመና ካብዚ ቐጺልና ናይ ቀረባ ኣዝማድ ኢልና ክንጽዋዖም ኢና። ብመጀመርታ ጁሊ ንክሪስ ክንደይ ናይ ቀረባ ኣዝማድ ኣለውኻ ኢላ ሓቲታቶ። How many cousins do you have? እዛ ሕቶ ብዛዕባ ካልኦት ኣባላት ቤተሰብ ንምውካስ እውን ክንጥቀመላ ንኽእል ኢና። ኣስማት ናይ ዝተፈላለዩ ኣባላት መቕርብኩም ሰሚዕኩም ድገሙ። ኣባ ሓጎ Grandfather, እኖ ሓጎ grandmother, ኣሞ ወይ ሓትኖ aunt, ሓወቦ ወይ ኣኮ uncle, ወዲ ሓዊ ወይ ወዲ ሓብቲ nephew, ጓል ሓዊ ወይ ጓል ሓብቲ niece, ክንደይ ዝኣኽሉ መቕርብ ኣለውኹም ዝብል ሕቶ ሰሚዕኩም ድገሙ። How many cousins do you have? ክሪስ ከምዚ ኢሉ መሊሱ፣ ኣነ 11 ናይ ቀረባ ኣዝማድ ኣለውኒ። I have 11 cousins. ኣስዒቦ ድማ ንስኽኸ ኢሉ ሓቲትዋ። How about you? ነዚ ሓረግ ሰሚዕኩም ድገሙ። I have 11 cousins. How about you? ጁሊ ከምዚ ኢላ ንክሪስ መልሲ ሂባቶ፣ ኣነ 4 ናይ ቀረባ ኣዝማድ ኣለውኒ። I have 4 cousins. ነቲ ሓረግ ሰሚዕኩም ድገሙ። I have 4 cousins. ግርም። ሕጂ ንመልስታትኩም ምስ ካልኦት ሰባት ብዛዕባ መቕረቦም ዝሃብዎ መልስታት ንምንጽጻር ስምዑ። How many aunts and uncles do you have? I have 2 aunts and 3 uncles. How about you? I have 5 aunts and 2 uncles. ሕጂ ደጊምና ንፈትን። ነቶም ሙሉኣት ሓሳባት እንግሊዝኛ ሰሚዕኩም ድገምዎም። ንኹሎም ሓንሳብ ክንሰምዖም ኢና። How many cousins do you have? I have 11 cousins. How about you? I have 4 cousins. ግርም። ካብዚ ዝተምሃርኩምሞ ክንደይ ከም እትዝክሩ እስከንርአ። ነቶም ሓረጋት ብቋንቋኹም ሰማዕኩም ናብ እንግሊዝኛ ተርጉምኩም ኣቕርብዎም። ክንደይ ዝኾኑ ናይ ቀረባ ኣዝማድ ኣለውኹም? How many cousins do you have? ኣነ 11 ናይ ቀረባ ኣዝማድ ኣለውኒ። I have 11 cousins. ንስኽኸ? How about you? ኣነ 4 ኣለውኒ። I have 4 cousins. ብጣዕሚ ጽቡቕ። ሕጂ ንሰባት ክንደይ ናይ ቀረባ ኣዝማድ ከም ዘለውዎም ክትሓትዎም ትኽእሉ። ንጁሊ መልሲ ብምሃብ ከዓ ተለማመዱ። ክንደይ ዝኣኽሉ ናይ ቀረባ ኣዝማድ ኣለውኺ ኢልኩም ምሕታት ኣይትረስዑ። How many cousins do you have? I have 4 cousins. ግርም። ሕጂ ነቲ ዝነበረ ዕላል ብምሉኡ ብምስማዕ ዘቐረብኩሞ መልስታት ደጊምኩም ስምዑ። How many cousins do you have? I have 11 cousins. How about you? I have 4 cousins. ጽቡቕ ስራሕ። ሕጂ እምበኣር ንሰባት ክንደይ ናይ ቀረባ ኣዝማድ ከምኡውን ሓቦታት፣ ሓትነታት፣ ኣኮታት፣ ኣሞታት ከም ዘለዎም ክትውከስዎም ትኽእሉ። ዝተምሃርኩምሞ ደጋጊምኩም ምልምማድ ኣይትረስዑ። ምስ መሓዙትኩም ኮንኩም ብእንግሊዝኛ How many do you have? ክንደይ ኣለኩም ብምባል ተለማመዱ።
ኣብዚ ቕጽል መደብ Essential English Conversation ክሳብ ንራኸብ ሰሰናዩ ባይ